ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ቀኒኹም? ብምኽንያት መኽፈቲ 2026 ፌደሬሽን ብሽክለታ ዞባ ማእከል ኣብ ዝሰርዖ ናይ ክልተ መድረኽ ውድድር ማውንቴን ባይክ ብናይ ካልኣይ መድረኽ ኣብ ኤክስፖ ከባቢ ሓምሻይ መደበር ፖሊስ ዝፈለመ ውጽኢት ሒዘ ቀሪበ ኣለኹ። ሰናይ ምክትታል። ብምኽንያት መኽፈቲ 2026 ብናይ ካልኣይ መድረኽ ኣብ ኤክስፖ ሓምሻይ መደበር ፖሊስ ዝተኻየደ ውድድር ፈለማ ኣንጊሆም ውድድሮም ዘካየዱ ካታጎሪ ሲ እዮም። 30 ኪሎ ሜትር ንምሽፋን ድማ ኣብ መስርዕ ተረኺቦም ውድድሮም ኣካይዶም። ቀዳማይ ኮይኑ ዝተዓወተ እሰይ ቴድሮስ ናይ ጋንታ ሳሊና፣ ካልኣይ ናሄር ሜሮን ካብ ጋንታ ኣርባዓ ኣስመራ፣ ሳልሳይ ሚካኤል ፊሊጶስ ካብ ጋንታ ጎዳይፍ፣ ራብዓይ ክብረት ሃብተገርግሽ ካብ ጋንታ ኣሰር፣ ሓምሻይ ናትናኤል ሃብተስላሴ ካብ ጋንታ ቀይሕ ባሕሪ፣ ሻድሻይ ሄኖስ ዳዊት ካብ ጋንታ ትጽቢት፣ ሻውዓይ ኤስሮም ምስግና ካብ ጋንታ ሳሊና፣ ሻሙናይ መብራህቱ ስምረት ካብ ጋንታ ኣርባዓ ኣስመራ፣ ታሽዓይ ተመስገን ዘርአ ካብ ጋንታ ቀይሕ ባሕሪ፣ 10ይ ተመስገን ዳንኤል ካብ ጋንታ ኣድማስ ድማ ናይ ካልኣይ መድረኽ ዓወት ክሳብ 10ይ ኣመዝጊቦም። ብህሉል ኣብ ናይ ክልተ መድረኽ ዝተሸለሙ ተቐዳደምቲ ድማ ቀዳማይ እሰይ ቴድሮስ ካብ ጋንታ ሳሊና ብ20 ነጥቢ፣ ካልኣይ ሚካኤል ፊሊጶስ ካብ ጋንታ ጎዳይፍ ብ19 ነጥቢ፣ ሳልሳይ ናትናኤል ሃብተስላሴ ካብ ጋንታ ቀይሕ ባሕሪ ብ12 ነጥቢ። ዝኸበርኩም ተኸታተልቲ ሲነማ ሰመረ፣ ምስ ዕዉት እሰይ ቴድሮስ ናይ ጋንታ ሳሊና ዘካየድና ዕላል ናባኹም ከነብሎ ኢና። ደጊምና ሰናይ ምክትታል። ኣብ ናይ ካታጎሪ ቢ ክንምለሰኩም ኢና። ቀዳማይ እሰይ ቴድሮስ ካብ ጋንታ ሰሊና ብ20 ነጥቢ ወርቂ መዳልያ። ሞራል፣ ሞራል ንተቐዳደምቲ። እሰይ፣ እሰይ። ሞራል ነዞም ውልዶ ተካእቲ ዝኾኑ ተቐዳደምቲ ሞራል ንሃቦም። ዝኸበርኩም ተኸታተልቲ፣ ካብ ምድብ ሲ ቀዳማይ ኮይኑ ዝተዓወተ ተቐዳዳማይ ኢና ሒዝና ቀሪብና ዘለና። ፈለማ ምሉእ ሽምካ? ሽመይ እሰይ ቴድሮስ ይበሃል። እሰይ ቴድሮስ ጎይትኦም ይበሃል። ጋንታኻ? ጋንታይ ጋንታ ሳሊና። ጽቡቕ፣ እስከ እሰይ፣ ቀዳማይ ኮይንካ ኢኻ ተዓዊትካ ዘለኻ ኣብዚ ናይ መኽፈቲ ውድድር ኣብ ናይ ካልኣይ መድረኽ፣ ከምኡ እውን ኣብ ቀዳማይ መድረኽ ካልኣይ ኮይንካ ተዓዊትካ፣ ብውሉል ከኣ ናይ መኽፈቲ ተሸላሚ ኮይንካ ኣለኻ። ዘካየድካዮ ምድላውን ዝተሰማዓካ ሓጎስን እንታይ ይመስል? ሓጎሰይ መግለጺ የብሉን፣ ብጣዕሚ ተሓጒሰ። ጸወታ ብጣዕሚ ብሉጽ ነይሩ፣ ዝበለጸ ጸወታ ተጻዊትና። ካብ ዝሓለፈስ ሎም ዝበለጸ ጸወታ ተጻዊትና። እስከ ኣብ ዝሓለፈ ካልኣይ ኢኻ ኮይንካ ተዓዊትካ ኣብቲ ቀዳማይ መድረኽ፣ ኣብ ካልኣይ መድረኽ እውን ቀዳማይ ኮይንካ ኢኻ ተዓዊትካ። ቀንዲ ጸቒጥካ ኣብ ምንታይ ኢኻ ትሰርሕ? ክኢላ ቅጽበታዊ ውድድር ዲኻ? ከመይ ተራደእ ጋንታኻ ምስኡ ከመይ ነይሩ? ኦ፣ ተራደእ ጋንታይ ጽቡቕ ነይሩ። ኣብቲ ምስራሕ ናይ ትሬን ገለ ኸኣ ኣብ ኩሉ ኢና፣ ኣብ ኩሉ ስለ ንሰርሕ፣ ኣብ ኩሉ ኢና ጸቒጥና ንሰርሕ። ስለዚ ቅጽበታዊ ውድድር ድዩ ንዓኻ ዝብርሀካ? ተኣኪባ ክትውዕል ዶ ጉጅለ ክትመቓቐል ኣበይ ደስ ዝብለካ? ኦ፣ ቅጽበታዊ ውድድር ደስ ዝብለኒ ንዓይ። ግሩፖ ተኣኪባ ምስ መጸት ኣብ ከምኡ እዩ ደስ ዝብለኒ። ጽቡቕ፣ እስከ ነዚ ዓመት እዚ፣ ነዊሕ ዝኸይድ ካላንደር ተዘርጊሑ ኣሎ ብፌደሬሽን ብሽክለታ ዞባ ማእከል። እንታይ ዓይነት ምድላው ኢኹም ብደረጃ ጋንታ ሒዝኩም ዘለኹም? ብጋንታና ጽቡቕ ትሬን ኢና ንገብር ዘለና። እዚ ድመጽእ ዘሎ ኩሉ ካላንደራት ከኣ በቃ ዓወት ናትና ዓወት ኢና ክንገብሮ ደሊና ዘለና። ጋንታኹም ከመይ እያ ዘላ? ኣብ ብዝሒ፣ ኣብ ብቕዓት፣ ኣብታ ናትኩም ካታጎሪ ሕጂ ክንደይ ተጻወትቲ ኣለኹም? ኣብታ ናትና ካታጎሪ እኮ ኣርባዕተ ሰብ ኢና ዘለና ሕጂ። ኣብ ካልእ ከኣ ደሓን እዮም ኣለዉ። ቁርብተይ ቁርብተይ ኣለዉ። ምስዚ ናይ ታዕሊም ገለ ከይዶም ነበሩ። ቁርብተይ ውሒዶም ኣለዉ እምበር ጽቡቕ ኣሎ። ኣብ መወዳእታ፣ መኽፈቲ ብሽክለታ 2026 ቀዳማይ ኮይንካ ተዓዊትካሉ ኣለኻ። ተመሓላልፎ መልእኽቲ ናይ ዮሃና፣ ከምኡ እውን ለበዋ እንተሎ ዕድል ክንበካ። ዮሃና ክብሎም ደሊ መጀመርታ ንወላዲየይ ኣቦይ ቴድሮስ ጎይትኦም፣ ንወላዲተይ ከኣ ኮኸብ ተስፉ፣ ኩሎም ጋንታና፣ ኣሰልጣኝና ከኣ ኤማ፣ ኩሎም ብሓፈሻዊ ኮሚተ ገለ ብምልኦም። ንሕና እውን ኣብ ዝመጽእ ካብዚ ንላዕሊ ከምዚ መኽፈቲ ጀሚርካዮ ዘለኻ ኣብ ዝለዓለ ደረጃ ክትበጽሕ፣ ሽምካ ሽም ሃገርካ ከተጸውዕ ሰብ ምሉእ ተስፋ ኢና። ኣብ ዝመጽእ ዘሎ ውድድር ብኸምዚ ዓወት ክሳብ ንራኸብ የቐንየልና። ሰላም። ቀጺለን ውድድረን ዘካየዳ ተቐዳደምቲ ደቂ ኣንስትዮ ነይረን። ኣብ ዘካየደኦ ናይ 28.2 ኪሎ ሜተር ድማ ቀዳመይቲ ኮይና ዝተዓወተት ማሙቕ ተወልደ ካብ ጋንታ ሰራይር ሳዋ ንውድድራ ብ1 ሰዓትን 10 ደቂቕን 32 ካልኢትን ፈጺማቶ። ካልኣይቲ ብስራት እስቲፋኖስ ካብ ጋንታ ጋላ ነፍሒ፣ ሳልሰይቲ የሩሳሌም ፋኒኤል ካብ ጋንታ ኤሪስታርስ፣ ራብዐይቲ ጽዮን የማነ ካብ ጋንታ ሳሊና፣ ሓሙሸይቲ ኮኸብ ተወልደ ካብ ጋንታ ሰራዊት ሳዋ፣ ሻዱሸይቲ ማርታ ተስፋይ ካብ ጋንታ ኤሪስታርስ፣ ሻውዐይቲ ሳራ ምስግና ካብ ጋንታ ሳሊና፣ ሻሙነይቲ ሃኒ ተኪኤ ካብ ጋንታ ሳሊና፣ ታሽዐይቲ ሰማርያ ሽሻይ ካብ ጋንታ ጽንዓት፣ 10ይቲ ሄርሜላ ተኽለ ካብ ጋንታ ሰራዊት ሳዋ። ኣብ ናይ ክልተ መድረኽ ብውህሉል ነጥቢ ዝተሸለማ ተቐዳደምቲ ድማ ቀዳመይቲ ብስራት እስቲፋኖስ ካብ ጋንታ ጋላ ነፍሒ ብ20 ነጥቢ፣ ካልኣይቲ የሩሳሌም ፋኒኤል ካብ ጋንታ ኤሪስታርስ ብ16 ነጥቢ፣ ሳልሰይቲ ጽዮን የማነ ካብ ጋንታ ሳሊና ብ14 ነጥቢ። ክቡራት ተኸታተልትና፣ ከምዚ ንዕዘቦ ዘለና ምድብ ቢ ውድድር ዛዚሞም እዮም ዘለዉ። ቀዳማይ ኮይኑ ዝተዓወተ ዮናታን የማነ ካብ ጋንታ ትጽቢት ንወዲ ጋንትኡ እሰይ ወልደርፊኣል ኣኸቲሉ እዩ ተዓዊቱ። ሳልሳይ መርሃዊ መንግስተኣብ ካብ ጋንታ ኣርባዕተ ኣስመራ፣ ራብዓይ ማርዶካይ ነጋሽ ካብ ጋንታ ኣድማስ፣ ሓሙሻይ ኖህ ኣድሓኖም ካብ ጋንታ ኣርባዕተ ኣስመራ፣ ሻድሻይ ሚልዮን ሳምሶም ካብ ጋንታ ናትና፣ ሻውዓይ ሰናይ ብርሃነ ካብ ጋንታ ኣድማስ፣ ሻሙናይ ላሜክ ገብረመስቀል ካብ ጋንታ ትጽቢት፣ ታሽዓይ ኤስሮም ክብረኣብ ካብ ጋንታ ቀይሕ ባሕሪ፣ 10ይ ፊሊጶስ መድሃኔ ካብ ጋንታ ኣርባዕተ ኣስመራ። ኣብ ናይ ክልተ መድረኽ ብውህሉል ነጥቢ ዝተሸለሙ ድማ ቀዳማይ እሰይ ወልደርፊኣል ካብ ጋንታ ትጽቢት ብ20 ነጥቢ፣ ካልኣይ ዮናታን የማነ ካብ ጋንታ ትጽቢት ብ19 ነጥቢ፣ ሳልሳይ መርሃዊ መንግስ ካብ ጋንታ ኣርባዕተ ኣስመራ ብ17 ነጥቢ። ክቡራት ተኸታተልትና፣ ምስ ዕዉት ተቐዳዳማይ ናይዚ ክልተ መድረኽ እሰይ ወልደርፋኤል ዘካየድናዮ ዕላል ድማ ደጊምና ናባኹም ነብሎ። ሰናይ ምክትታል። ካልኣይ ተሸላማይ ዮናታን የማነ ካብ ጋንታ ትጽቢት ብ19 ነጥቢ ብሩር መዳልያ። ሳልሳይ ተዓዋታይ እሰይ ወልደርፋኤል ካብ፣ ቀዳማይ ተዓዋታይ እሰይ ወልደርፋኤል ካብ ዝነበረና ብድሆታት፣ ጸገማት ሎሚ ዓመት ክንዛረበሉ ከም ዘይብልና ኩሉ ክግበረልና ንኩሎም ኣካላት በትሕትና ይሓቶም ማለት እዩ። ሃገራዊ ፈደረሽን ብሽክለታ ኤርትራ ንዓመተ 2026 ካብ ናይ 12 ተቐዳዳማይ ሚልዮን ሳምሶም ካብ ወላዲትካ ገነት ኬን ኣባ ተወዚካ ኣሎ፣ ኣጆኻ በርትዕ ትብለካ ኣላ። ንቡዕ ሚሊ ቦታ ሓዝ። ጸወታኻ ዝተሓጎሰት። ንቡዕ ኣብኡ ቦታ። ደወል ናይ መወዳእታ እዩ። ኣስተውዕሉ ተቐዳደምቲ፣ ዝወሃበኩም ዘሎ ደወል ናይ መወዳእታ እዩ። ዝገበኩም ስለ ዘሎ ክቡራት ተኸታተልትና፣ ምድብ ቢ እውን ውድድር ጀሚሮም ኣለዉ። ዕዉት ናይ ውህሉል ክልተ መድረኽ ምድብ ቢ ዝኾነ ተቐዳዳማይ ክለብ ትጽቢት ምሳና ኣሎ። ምልእ ሽምካ? ኣነ እሰይ ወልደርፋኤል ተባሃልኩ፣ ተቐዳዳማይ ጋንታ ትጽቢት። ጽቡቕ፣ እስከ ብ20 ነጥቢ ኢኻ ኣብዚ ክልተ መድረኽ ዝተኻየደ ውድድር ትሽለም ዘለኻ ናይዚ መኽፈቲ 2026። ነዚ መኽፈቲ እዚ ክትዕወተሉ ዘካየድካዮ ልምምድ እንታይ ይመስል? ጽቡቕ ልምምድ እዩ ነይሩ። ካብ ኩሉ ኣሰልጣኒና ካብ ድኾነ ይፍለየናኒ። ጽቡቕ ልምምድ ደግብረና፣ ተዓዊትና ኣለኻ ብጋንታ። ኣብ ቀዳማይ መድረኽ ቀዳማይ፣ ሕጂ እውን ኣብ ካልኣይ መድረኽ ማለት እዩ እውን ካልኣይ ኮይንካ ተዓዊትካ፣ ብውህሉል ነጥቢ ድማ ተሸላሚ ክትከውን በቂዕካ ኣለኻ። እስከ እቲ ናትካ ቀንዲ ክእለት፣ ታለንት ናትካ ኣብ ምንታይ እዩ? ኣብ ቅጽበታዊ ውድድር ድዩ? ኣብ ጉዕዞ ድዩ? ግሩብ ከመይ እንተውዒላ ኢኻ ደስ ዝብለካ? ኣነ እኮ ኣብ ቦላት ኣይኮንክን እንዴ፣ ግን ኣሰልጣኝና ኣብ ድኾነ ኮይንካስ ኩሉ ክትከውን ኣለካ እዩ ዝብለካ። ሕጂ በቃ ኣብ ቦላታ ክዕወት ክኢለ ማለት እዩ። ብዘን ክልተ እዛ ሕጂ ካልኣይቲ ዝጸንሐት ውድድር ከዓ ፈታኒት እያ ነይራ። ብርቱዓት ተቐዳደምቲ እዮም ነይሮም፣ ዋላ ኣብቲ ቀዳመይቲ ዘይነበሩ ነይሮም። ኣብዚኣ ከዓ ተዓዊትና ማለት እዩ። ጽቡቕ። እስከ እስኻ ሓደ ካብቶም ብወለድኻ ኣብዚ ጽቡቕ ሓገዝ ዝግበረልካ እሞ ኸዓ ካብቶም ሓያል ተቐዳዳማይ ጋንታ ኣስመራን ጋንታ ሬስን ዝነበረ ወልዱ በርሀ እዩ ወላዲኻ። እስከ ካብ ገዲም ተቐዳዳማይ ወልዱ በርሀ ወላዲኻ እንታይ ሓገዛት እዩ ዝብርከተልካ? ኣቦይ እኮ ኣብ ድኾነ ይፍለየኒኒ። ብርቱዕ ተቐዳዳማይ ከዓ ነይሩ ኣብቲ ግዜኡ። ዝውር ነይሩ ምስ በዓል ተውለ ዝበሃሉ። ሕጂ ከዓ ካብ ጎና ይፍለኒ። ኣብ ድኾድኮ እዩ ድኸይድ። ኣብዚኣ ከዓ ተባባዓኒ ኣሎ ማለት እዩ። ጽቡቕ። ወልዱ በርሀ ሓያል ተቐዳዳማይ እዩ ከምዚ ንገልጾ ዘለና። ንስኻ እውን ኣሰር ኣሰሩ ከም ትስዕብ ኣቃውማኻ ይኹን እቲ ኩሉ ናትካ ታለንት ክእለትካ ይረኣየካ እዩ። እስከ ንቐጻሊ ከመይ ኢኻ ጸቒጥካ ክትሰርሐሉ? ንመጻኢ ኸ ናይ መን ደጋፊ ኢኻ ወይ ከመይ ክትከውን እዩ ትጽቢትካ? ኣነ ከም በዓል ኣኩሺ እየ ክኸውን ደሊ። በቃ ኣብ ምዝዋር ጥራይ ቦላታ ኣይፈቱን እየ ኣነ። በቃ ንብጫ ማልያ ጥራይ እየ ክወዳደር ደሊ፣ ንቱር ዲ ፍራንስ ማለት እዩ። በቃ ኣነ ከምዚ እየ። ጽቡቕ። ሕጂ ነዚ ናይ መኽፈቲ 2026 ብዓወት ኢኻ ጀሚርካ ዘለኻ። ዓመት ሙሉእ ዝኸይድ ካላንደር እውን ተዘርጊሕልኩም ኣሎ። እስከ ነዚ ዓመት ሙሉእ ዝኸይድ ካላንደርኩም ከ ምስ ደቂ ጋንታኻ ብምውህሃድ ከመይ ኢኹም ዘለኹም? ክንደይ ትኾኑ ኣብ ካታጎሪ B ኣለኹም ጋንታ ትጽቢት? እወ፣ ሕጂ ኣብ ካታጎሪ B ሽዱሽተ ተቐዳደምቲ እንዲና። ሕጂ ኣነ ንእንዳ ኮርሶ እንዲ ክሰግር ሳልሳይ ዲቪዥን። ኣብ ሳልሳይ ዲቪዥን ከዓ ሽዱሽተ ተቐዳደምቲ ኣለና። ጽቡቕ ምድላዋት ከዓ ጌርና ኣለና። ኣሰልጣንና ዝበለና ንዕወት፣ በቃ ክንዕወት ኢና ከዓ። ጽቡቕ። ከም ትገልጾ ዘለኻ ንሕና እውን ከም ትዕወት ሰብ ምሉእ ተስፋ ኢና። ኣብ መወዳእታ ዘይበልናዮ ክትብሎ ትደሊ ወይ ናይ ምስጋና ዕድል ክንበካ? መጀመርታ ንቦይ ከመስግኖ ደሊ፣ ካብ ኩሉ ከይተፈለየ ምሳይ ዝውዕል፣ ነደይ ከዓ፣ ቀጺሉ ከዓ ንሓበን ኣሰልጣንየይ ማለት እዩ። ካብ ኩሉ ይፍለየናኒ፣ ኣብ ጎንና እዩ፣ ኣብ ድኾነ ዋላ ናይ በረኻ ኩንሲ ምሳና እዩ ድኸይድ። በቃ ንኹሎም ስድራይ ከዓ ከመስግን እደሊ ማለት እዩ። ንሕና እውን ደጊምና እንኳዕ ሓጎሰካ፣ ንመኽፈቲ 2026 ተዓዊትካሉ ኣለኻ። ካብዚ ንላዕሊ ቀጽል በርትዕና ንብለካ። ዝኸበርኩም ተኸታተልትና፣ ቀጺልና ምስ ዕዉታት ናይ ካታጎሪ A ዝኾኑ ክሳብ ንመለሰኩም ሰናይ ምክትታል። ኣብ መወዳእታ እምበኣር ተቐዳደምቲ ዓበይቲ ካታጎሪ A እዮም ውድድሮም ኣካይዶም። 45 ኪሎ ሜተር ንምሽፋን ድማ ኣብ መስርዕ ተረኺቦም ውድድሮም ኣካይዶም። ኣብ ዘካየድዎ መሳጢ ውድድር እምበኣር ሙሴ ሚካኤል ናይ ጋንታ ትጽቢት ንውድድሩ ብ1 ሰዓትን 13 ደቂቕን 4 ካልኢትን 36.7 ኪሎ ሜተር ኣብ ሰዓት ብምርጋጽ ቀዳማይ ኮይኑ ተዓዊቱ። ካልኣይ ሃብቶም ኪዳነ ብውልቂ፣ ሳልሳይ ሙሴ ኣብርሃም ጋንታ ሳሊና፣ ራብዓይ ተመስገን ሳሙኤል ጋንታ ጎዳይፍ፣ ሓምሻይ ሄብሮን ሃብተኣብ ጋንታ ትጽቢት፣ ሻድሻይ ተመስገን ኣቶ ብርሃን ጋንታ ኣድማስ፣ ሻውዓይ እያዳ ኣማኑኤል፣ ሻሙናይ ዮናዳኣብ ሙሴ ክልቲኦም ካብ ጋንታ ቀይ ባሕሪ፣ ታሽዓይ ሻሎም ኣለም ጋንታ ትጽቢት፣ 10ይ ሲራክ ተስፋይ ጋንታ ገጀረት ናይ ካልኣይ መድረኽ ዓወት ዘመዝገቡ እዮም። ኣብ ናይ ክልተ መድረኽ ብውህሉል ዝተሸለሙ ተቐዳደምቲ ድማ ቀዳማይ ሙሴ ኣብርሃም ጋንታ ሳሊና ብ15 ነጥቢ፣ ካልኣይ ሻሎም ኣለም ጋንታ ትጽቢት ብ13 ነጥቢ፣ ሳልሳይ እያዳ ኣማኑኤል ጋንታ ቀይ ባሕሪ ብመዓልቲ ተበሊጹ ብ13 ነጥቢ። ክቡራት ተኸታተልቲ ሲነማ ሰመረ፣ ምስ ዕዉት ተቐዳዳማይ ሙሴ ኣብርሃም ጋንታ ሳሊና ዘካየድና ዕላል ናባኹም ነብሎ። ኣብ ናይ 25 ጥሪ ዝካየድ ናይ ዓበይትን ትሕቲ 23 ዓመትን ብሓፈሻ ተቐዳደምቲ ደቂ ኣንስትዮን ደቂ ተባዕትዮን ዘካየድዎ ናይ ዳኮርሶ ደጊምና ስጋብ ንራኸብ ነዚ መደብ ኣብ ኩሉ ንኽበጽሕ ሼር ላይክ ግበርዎ። ኣስተውዕሉ ተቐዳደምቲ፣ ናይ መወዳእታ ደወል ይወሃበኩም ኣሎ። ኣስተውዕሉ ተቐዳደምቲ፣ ናይ መወዳእታ ደወል ይወሃበኩም ዘሎ፣ ኣስተውዒልኩም ውድድርኩም ኣካይዱ። ፌደሬሽን ቅድድም ብሽክለታ ህዝባዊ ርክባት ኣቶ ሙሴ ጎይቶም። ካታጎሪ A እውን ውድድር ተዛዚሙ፣ ድሮ ሽልማት ኣብ ምዕዳል ኢና ንርከብ ዘለና። ናይ ሎሚ ናይ መኽፈቲ 2026 ካብ ካታጎሪ A ድማ ዕዉት ተቐዳዳማይ ናይ ጋንታ ሳሊና ምሳና እዩ ዘሎ። እስከ ሙሉእ ሽምካ? ሙሉእ ሽመይ ሙሴ ኢብራሂም ይበሃል። ተቐዳዳማይ ናይ ጋንታ ሳሊና እየ። ጽቡቕ ሙሴ፣ ኣብ ካታጎሪ B ዝሓለፈ ዓመት ብዓብለላ ዓወት ኢኻ ትዕወት ኔርካ። ሎሚ እውን ኣብ በኹሪ ተሳትፎ ኢኻ ኣብዚ ናይ ካታጎሪ A ቀዳማይ ኮይንካ ብውህሉል መኽፈቲ ተዓዊትካሉ ኣለኻ። እስከ ምስጢር ዓወትካ እንታይ? ምስጢር ዓወት ትሬን እዩ። ካልእ ወላ ሓደ የለን። ትሬን ተሰሪሕካ ደይብጻሕ ነገር የለን። እሱ እዩ፣ ካልእሲ የለን። ጽቡቕ፣ እስከ ከመይ ጸኒሖምኻ? ካብቶም B ኢኻ ሕጂ ናብ A ሰጊርካ ዘለኻ። ብሓፈሻ ኣብኡ ዝጸንሑ ነበራት እውን ኣለዉ ምሳኹም ዝጻወቱ። ብሓፈሻ እስከ በርቲዑካ ዶ እቲ ውድድር? ኣብ ክልተ መኽፈቲ ቀዳማይን ካልኣይን መድረኽ ክንደይ ክንደይ ኣምጺኻ ኢኻ ብውህሉል ተሸሊምካ ዘለኻ? እወ፣ ካብቲ ነበረ እኮ እዚ ቁሩብ ብርትዕ ብል ምስቲ ጸወታ ደይነበረ ገለ መለ። እዚ ካብ ሙሉእ መዓልቲ እያ ዝወር፣ ካብቶም ቅድም ጻወት ነበሩ ምሳናስ ኣብዚ ጸወታ እዚ ብርትዕ ማለት እዩ። እዚ ናይ ብቀዳማይ ኣምጽኦ ነበርኩ ዓወት ናይ ራብዓይ ማለት እዩ። እዛ ካልኣይቲ ጸወታይ ከኣ ሳልሳይ ኮይነ ተዓዊተ ብውህሉል ነጥቢ ከኣ ናይ ቀዳማይ ማለት እዩ። ጽቡቕ መኽፈቲ ተዓዊትካ ኣለኻ። ንዓኻ እንታይ ሓላፍነት ከሸክመካ እዩ? ምኽንያቱ ብቑዕ ዝኾነ ብቕዓት ከም ዝነበረካ ኣብ ዝሓለፈ ዓመት ኣመስኪርካ ኢኻ። ካብዚ ንላዕሊ ከመይ እዩ ዘሎ እቲ ናትካ ትጽቢትን ናይ መጻኢ ጉዕዞኻን እንታይ ይመስል? እወ፣ ናይ መጻኢ ጉዕዞይ ሕጂ ካብዚ ንላዕሊ በርቲዐ ኣብ ዝለዓለ ደረጃ ክበጽሕ፣ እሱ እዩ ናይ መጻኢ ናተይ ፕላን ማለት እዩ። ጽቡቕ መኽፈቲ 2026 ብዓወት ጀሚርካዮ ኣለኻ። ከም ናይ ዝሓለፈ ዓመት ክኾነልካ ሰብ ምሉእ ትምኒትናን ተስፋናን ኢና ንሕና። ሰብ ምሉእ ንኹሉ በዛ ኣመዝጊብካያ ዘለኻ ድማ ነዚ ዓወትካ ንተወፍዮ እንተ ደኣ ሃልዩ ወይ ድማ ናይ ምስጋና እንተለካ እውን ኣጣሚርካ ዕድል ክንበካ። ከመስግኖ ደሊ ንስድራይ፣ ንሰልጣኒ፣ ንኣሕዋተይ ማይናስ፣ ሲራክ፣ በቃ ንኹሎም ከመስግኖም ደሊ ማለት እዩ። ደጊመ እንቋዕ ሓጎሰካ። ኣብ ካልእ ዓወት ካብዚ ንላዕሊ ንራኸብ ኢና። ብሩኽ ምሸት።